Ninti koina mamdagira, kushay kinar abadabira. Ayuninti koina mamdagira, kushay kinar abadabira. Umahal mantu mahawagtay, umantit koi mahawagtay mahasata. ኣቃውማና ኣዝዩ ኣገዳስነት ኣለዎ። ስለምንታይ? ትንፋስ ናይ ኣተናፍሳ ስርዓትና ወሳኒ ስለ ዝኾነ ኣብ ደርፊ ስለ ዝበልና እዩ። ስለዚ ከተንፍስ ከለኹ ንውሽጢ ከምዚ ኢለ ከተንፍስ ከለኹ፣ ከምዚ ክብል ከለኹ ጨማዲደዮም ኣለኹ እቶም ሳምቡኣተይ ኣይኮነን ወይ እግረይ ተዘርጊሐ ተጨቢጠ ኮፍ ተኢለ ብግቡእ ንኸተንፍስ ኣይኽእልን ማለት እዩ። ስለዚ ጠጠው ኣባህላና ወይ ከምዚ ኢለ እንድሕር ጠጠው ኢለ ኩሉ እዚ ተጠዋዊ ኣሎ ኣይኮነን። ስለዚ ኣቃውማና ብክልተ እግርኻ ጠጠው ኢልካ ግን ከምዚ ኢልካ ጥራሕ እውን ክትደርፍ ኣለካ ማለት ኣይኮነን። ትንቀሳቐስ ግን ኣብ ሓሳብ ተእትዎ። ኩሉ ግዜ ሲ ኣዌር ትኸውን ብዛዕባኡ እምበር ከም ደራፋይ ክትነጥር፣ ክትዘልል፣ ክትወድቕ፣ ክትትስእ ባህርያዊ እዩ። ክትክእል ኣለካ፣ ክትስዕስዕ ኣለካ። ግን ኣብ ግምት ነዚ እንዳእትኻ እንተ ደኣ ኸይድካ፣ ዝያዳ ቁጽጽር ኣብ ድምጽኻ ይህልወካ፣ ዝያዳ ኸኣ ትዕወት ማለት እዩ። ሰለስተ መሓዙት ብኣኻ ዝመኽራ ኣላትን ዘይትብለን ታኣነ ዘፍቅራ። ኣነ እንታይ ምስ ኮንኩ ንኻልእ ትጥምት ኣብ ጽባሕ እንዳኣሉ ፍቕርና ዝኽሰት። ዓርክኻ ብምዃነይ ኩሉ ፈሊጡኒ፣ ከም ቆቋሕ ናይ በረኻ ምሕላፍ ከሊኡኒ። ኣመጋግባና፣ እንሰትዮ፣ እንበልዖ ፈሳሲ፣ ኩሉ ነገር እዚ ነቲ ሳጹን ድምጽና ኣብ ውሽጢ ኣካላትና ስለ ዘሎ ክጠቕሞን ክጎድኦን ይኽእል እዩ። ስለዚ ብዛዕባ እዚ እውን ዓሚቕ ኣፍልጦ ክህልወና ክኽእል ኣለዎ። ቅድሚ ምድራፍካ ቅድሚ 2 ሰዓት ኣቢልካ ትበልዕ እምበር፣ ቅድሚ 5 ደቂቕ እንድሕሪ ደኣ ከብዝኻ ሰዓት ዝትርበብ ኣብቲ ዕዳጋ ኣለኻ ከይድካ በሊዕካ ኮካ ሰቲኻ ገለ መለ ተጉሳዕ ኣብ መንጎ ይኸብደካ፣ ብዙሕ ነገራት ኣሎ፣ ጸገም እዩ። ወይ ከኣ በንጻሩ ከኣ እንድሕሪ ደኣ ጠሚኻ ከይበላዕካ ኣብ መድረኽ ደይብካ ከኣ ሃስያ ኣለዎ። ሓይሊ ክህልወካ ክኽእል ኣለዎ። ስለዚ ሓደ 2 ሰዓት ወይ ሰዓትን ፈረቓን ኣቐዲምካ ቅድሚ ምድራፍካ እንተ ደኣ በሊዕካ እቲ ምቹእ ዝኾነ ንኣካላትካ ማለት እዩ። ጨጎራኻ ኣብ ምጥሓን ኣይትኣቱን። ብዙሕ ነገራት ኣሎ ምስቲ ነብስኻ ተኣሳሲሩ ዝኸይድ። ስለዚ እዚ ብግምት ከተእትዎ ክትክእል ኣለካ። ብዙሕ ብሂል ኣሎ ኣብ ደርፊ። ለሚን ጾሚቕካ ስተ ቅድሚ ስታይ ሓንቲ ዳብል ኣረቂ ጣዕ ኣብለላ ቅድሚ ኣብ ስቴጅ ምእታውካ። ጅንጅብል ጽቡቕ ኢሎሞ ከምዚ ጌርካ ደቂስካ ስተ። ገለ መለ መዓት ከርበተ ዓጠን ገለ ብዙሕ ነገር ኣሎ። ሓቂ ሰምዑ ኣለኹም እያ፣ ትሰምዑ ኢኹም ከምኡታት ሓቂ። ኩሉ እዚ ፋልሶ እዩ፣ ዋላ ሓንቲ ትርጉም የብሉን። እታ እዚ ትርጉም ዘለዋ እትሰርሕን ብግቡእ ድምፅኻ ተቋፃፂርካ ቴክኒካዊ ብቕዓት ሃሊካ ኣብ ስቴጅ ምውፃእ እዩ። ኩሉ እዚ ግን ብሂል ጥራይ እዩ። ሓደ 2 ሰዓት ዶ ተዛሪበ ኸውን? ኣይላሕተትኩን ክሳዕ ሕጂ። ኣረቂ ሰተኹ፣ ጅንጅብል ኣይሰተኹ፣ ገለ ኣይሰተኹ። ከምዛ ዘለኹዋ እየ መፅየ፣ ግን ተዳልየ መፅየ። ካብ ንግሆ ድምፀይ ዎርም ኣፕ ገይረ፣ ኣብዚ ምስ መፃኹ እውን እናሓሰብኩ እዛረብ ኣለኹ ማለት እዩ። ቀፃሊ ይሓስብ ነየ፣ ግን መዓስ ተንፍስ፣ ከመይ ተንፍስ ግን እናሓሰብኩ። ስለዚ ነዊሕ ዋላ ክኸይድ ይኽእል እየ። ዋላ 5 ሰዓት ተዛሪበ ኣይልሕትት ነየ፣ ይፈልጥ እየ ከም ዘይልሕትት። ቆፃፅሮ ስለ ዘለኹ። እቲ ቴክኒካዊ ብቕዓት እዩ እምበር እንታይ ትበልዕ ትሰቲ ኣይኮነን። ግን እቲ ትበልዕን ትሰትን መዓስ እዩ ጥቕምን ሃስያን ዘለዎ? በዚ ዝበልኩኹም ግዜ እንታይ ዓይነት ምግቢ ትበልዕ ቅድሚ ምድራፍካ፣ እንታይ ከ ክትሰቲ ኣለካ፣ እንታይ ከ ክትሰቲ የብልካን። ዝሑል ነገራት ምስታይ ሕጂ ንኣብነት ሃሳዪ እዩ። ስለምንታይ? ኩሉ ግዜ ዝሑል ነገር ንሓደ ማተር፣ ንሓደ ነገር ይጭብጦ እዩ። ውዑይ ዝኾነ ነገር ከኣ ይዝርግሖ እዩ። ስለዚ ጭዋዳታትና እንተ ደኣ ዝሑል ናይ ፍሪጅ ማይ ድዩ ዝኾነ ነገር ሰትየ ኣብ መድረኽ ደይበ ስለ ዝጭበጥ ሃስያ የውርደለይ ማለት እዩ። ልብጥ ነገር ተሰትየ ግን እዚኣ እንታይ እያ መሲልኩም? ውድእ እንድየ ዘለኹ ሕጂ። ረኣየኩም ኣሎ ድዩ? እንታይ እዮም ሰባት መሳርሒ ሙዚቃ ሒዞም ዘለዉ እዩ። ስለዚ ሙዚቃ ብሓፈሽኡ እዚ ኩሉ ብቕዓት ይሃለኻ እምበር ብሓደ ሰብ ዝውዳእ ስራሕ ኣይኮነን፣ ሓባራዊ ስራሕ እዩ። ከም ደራፋይ ባንድ ኣለዉኻ ወይ ከዓ ናይ ባዕልኻ ክራር ክትፃወት ኢኻ፣ ሰማዕቲ ኣለዉኻ፣ ሓባራዊ ስራሕ እዩ ብሓፈሽኡ። እዚ ኣብ ኡልም ዝበሃል ኣብ ጀርመን ሓደ ግዜ ናይ ትራምፔት ፌስቲቫል ነይሩ። ኣብኡ ነይርኒ፣ ናይ ባኽ ዝበሃል ደራሳይ ንጀርመናዊ ናቱ ስራሕ ከቕርብ ከይደ ምስኣቶም ማለት እዩ። እዚ ግን እቲ ናይ መወዳእታ ዝተገብረ ኮንሰርት ኣብቲ ከተማ እዩ። ክንደይ ሙዚቀኛታት ኣለዉ እዚ መሲልኩም? 9000 ሙዚቀኛታት ኣለዉ። እዚኦም ኩሎም ሙዚቀኛታት እዮም። ገሊኦም ትሮምቦን፣ ትራምፔት፣ ሳክስፎን ገለ ገለ ዝሓዙ እዮም። ብሓደ ህርመት ከዓኒ ሽዑ እቲ ዝወፅእ ድምፂ ክትሰምዖ ከለኻ ብጣዕሚ ዘገርም እዩ፣ ኣሜዚንግ። ስለዚ ሙዚቃ ሓባራዊ ስራሕ ስለ ዝኾነ እዝኒ ክህልወካ ክእል ኣለዎ፣ ልቢ ክህልወካ ክእል ኣለዎ፣ ናይ ምስራሕ ባህርያት ምስ ካልኦት ከዓኒ ክህልወካ ክእል ኣለዎ። እቲ ሶሻል ላይፍ ትበሃል ማለት እዩ። ተነፂልካ በይንኻ ብገዛ ተዓፂኻ ንምንባር ጥራሕ እውን ከም ደርፊ እሞ ንውፃእ ኣይትኽእሎን ኢኻ። ሓቀይ ምስ ከባቢኻ፣ ምስ ኣዕሩኽትኻ፣ ምስ ቤተሰብካ፣ ምስ ፈተውትኻ፣ ምስ ጓኖት፣ ምስ ደቂ ሃገርካ፣ ምስ ኩሉ ክትነብር ክትክእል ኣለካ። ሙዚቃ ከዓ ምስቶም ሙዚቀኛታት፣ ምስቶም ስነ ጥበባውያን ሓቢርካ ክትሰርሖ ከለኻ እዩ ኣዝዩ ውፅኢታዊ ዝኸውን። ኣብ ልዕሊ እዚ ምልከት ናይ ድምፂ እንብሎ ዘለና ማለት እዩ። ብጽሞና ስለ ዝሰማዕኹም ነመስግነኩም። ሕቶ እንተ ደኣ ኣልይኩም ሓጻር ግዜ ከፍቅደልኩም እየ። ክሳዕ ኣብዚ ዝተዛረብኩዎ እንተዘይኮይኑ ኣብ ዝመጽእ ግዜ ንራኸብ ኢና ማለት እዩ። ብዝያዳ ተግባራዊ ስራሕ ተራኺብና ክንሰርሕ ተስፋ ይገብር። ሰብ ንኸብዱ ጥራይ ኣይኮነን ዝነብር። እዚ ሰብ ንኸብዱ ጥራይ ኣይኮነን ዝነብር። ክሓስብ ኣሎ ከስተንትን ክዝክር። ዝኾነ ሕቶ ተለኩም ብኣኹም ወገን ግን ግዜ ንዓኹም ክህበኩም እየ። ብመጀመርያ የቐንየልና ማርማስ መብራህቱ። ብምቕጻል ከምዚ ትንክፍ ትንክፍ ኣቢልካልና ግን ከነሕጽር እንታይ ክበልዕ ኣለዎ ሓደ ኣብቲ ሞያ ደሎ ክቕጽል እንተኾይኑ ገለ እንታይ ክሰቲ ኣለዎ? ሕጂ ምስ ሕክምናስ ምትእስሳር ኣለዎ ድዩ? ከምዚ ናይ ሳምቡእ ክወሳንነት ኣለዋ ዶ? ሕጂ ንኣብነት ከምዚ ኣነ ዝፈልጦም ሰባት ኣለዉ ደረፍቲ ኢና ድብሎም ዝደርፉ ማለት እዩ። ቲቪ ዝሓመሙ እንድዮም ይደርፉ ግን ሕጂ መን እዩ ከምዚ ድፈርድ እንደይፈርድን ክደርፍሲ ይኽእል እዩ፣ ጽቡቕ እዩ፣ ይደርፍ ገለ እዩ። ሕጂ ወሳንነት ኣለዎ ዶ እቲ ሕማም ክብለካ? ሕጂ ከምቲ ዝበልኩም፣ ከበድቲ ሕማማት ጥራሕ እውን ዘይኮነሲ ንኣብነት ሰዓል እንድሕር ሓሚመ ወይ ረስኒ ተበዚሐ እንተበርቲዕኒ ወይ ካልእ ይትረፍ እሞ ጽቡቕ ከይደቀስኩ ተሓዲረ ከማን ይብከል እዩ እቲ ድምፀይ። ሳምቡእ ሕጂ፣ እሱ እንድያ እውን እቲ ትንፋስ ዝኣቱ። ሕጂ ኣነ ሓኪም ኣይኮንኩን፣ ኦፍ ኮርስ ኣብ ደይ ሞያኻ ኣቲኻ ክትዛረብ ከዓ ሓደገኛ እዩ። ግን ክሳዕ ከተተንፍስ ትኽእልን ነቲ ትንፋስ ከዓ ክትቋፃፀሮ ትኽእልን፣ ክትደርፍ ትኽእል ኢኻ፣ ግን ናይ ከም ጥዑይን። ስለዚ እቲ ዝሓሸ፣ ጥዕና ዘለዎ ሳምቡእ ጥራሕ እውን ዘይኮነሲ እቲ ድምፂ ናይ ወዲ ሰብ ስለምንታይ እዩ ዝፈላለ ካብ ሓደ ናብ ሓደ እንተ ደኣ ኢልና ብቅርፂ ናይ ኣፍንጫና፣ ውሽጣዊ ቅርፂ ናይ ኣፍና፣ ኣቀማምጣ ናይ መልሓስና፣ ኣቀማምጣ ናይ ኣስናንና፣ ምዕባይን ምንኣስን ናይ ሰናቡእና ወይ ናይ ቸስት ንብሎ እዚ ኣፍ ልብና ምዕባይን ምንኣስን፣ ምንዋሕን ምሕፃርን ኣብ ቁመት፣ ክሳድ ምንዋሕን ምሕፃር ብዙሕ ፋክተርስ እዩ ዘሎ ነቲ ድምፂ ዝፈላለዮ ማለት እዩ። ስለዚ፣ ኩሉ እዚ ነገራት እዚ እቲ ፅቡቕ ዝበሃል እንድሕር ደኣ ተዓዲልካ ፅቡቕ ድምፂ ከዓ ክህልወካ ማለት እዩ። ብዛዕባ እቲ ሕማም ግን መሊሰልካ እየ። ማለትሲ ክሳዕ ተተንፍስ፣ ጸገም ከተተንፍስ ከለኻ ሸቕጥ የብለካ ወይ ካልእ ጸገማት ዘይብልካ፣ ብግቡእ እንተ ደኣ ተቋጻጺርካዮ ክትተርፍ ትኽእል ኢኻ። ብዙሕ ጸገም ዘለዎ ኣይኮነን። እንዳተሰማዓካ ግን ኩሉ ግዜ ነብስና ምልክት ይህብ እዩ። ሰዓል ክንሓምም ከለና እንታይ ንኸውን? ኣብዚ ሕርሕረና ወይ ረስኒ ሕዘና ወይ ገለ ስቕ ኢልና እንተ ደኣ ቀጺልና፣ ጢልጢል ኢልና ኣርቂቕና ክዳውንቲ፣ ከምኡ ምልክታት እንዳተዋህበና ግን ነብስና ዝያዳ ኣብ ዘየተደልየ ሕማም ነወድቕ ማለት እዩ። ስለዚ ድምፅና ኩሉ ግዜ ምልክት ይህብ እዩ። እንተ ደኣ ጉድኣት ትወርዶ ኣሎ እቲ ናይ ቮካል ኮርድስ እንታይ ይኸውን? ምልሕታት ትጅምር፣ ክትደርፍ ከለኻ ብጭንቀት ትደርፍ፣ ምልክታት ይህበካ እዩ። ነዚ ጥሒስካ እንተ ደኣ ትም ኢልካ ቀጺልካ ኩሉ ግዜ ክሳዕ ክትዛረበሉ ደይትኽእል፣ እንታይ ሽሙ፣ ኣጋጣሚ እውን ትበጽሕ ትኽእል ኢኻ። ስለዚ እቲ ምልክታት ክረኣይ ክኽእል ከሎ ወይ ናብ ክኢላ ክትከይድ ክትክእል ኣለካ ወይ ከኣኒ ዕረፍቲ ክትወስድ ክትክእል ኣለካ ክሳዕ ጽቡቕ ዝስምዓካ። ብዛዕባ እቲ መግቢ ዝበልካዮ ግን እንታይ ዓይነት መግቢ ደኣ ዝኾነ ብላዕ። ወላ ሓንቲ። ኣነ ብዙሕ ጸገም ሽሮ ብላዕ፣ እንጣጢዕ ብላዕ ገለ ይብልን እየ። ዋላ ስጋ ብላዕ ከምቲ ዝሰማምዓካ ንዓኻ ማለት እዩ። ተረዲኻኒ? ጥራሕ ቅድሚ ናብቲ መድረኽ ምውጻእካ ግን ከቢድ መግቢ እንተዘይበላዕካ ዝተመረጸ እዩ። ኣብቲ ምስታይ ግን ነቲ ድምጽኻ ወይ ናይ ሳጹን ድምጺ ክሃሲ ዝኽእል መስተ ነገራት ግን እንተደይተጠቐምካ ይሓይሽ እዩ እቲ ሓፈሻዊ መምርሒ። ኦኬ። ካልእ? ኣበይ ኣላ እታ ማይክሮፎን? ኦኬ፣ መጀመርታ ነመስግን። ቀጺለ፣ ክልተ ሰባት ማለተይስ ደቂ ሰብ ረጒድ ቀጢን ድምጺ ኣለና ምሽ? እቲ ቀጢን ድምጹ ክሳብ ቶፕ ላዕሊ ክድይብ ይኽእል እዩ፣ ልዕሊ እቲ ረጒድ ድምጹ። ብትሬኒንግ ይኹን ብዝኾነስ ልዕሊ እቲ ማለተይስ ከምቲ ቀጢን ድምጹ ሰብ ላዕሊ ቶፕ ክትወጽእ ትኽእል ዶ? ሳይነራ ትሓቶ። መሊሰያ ነይረ መስለኒ ዓንተወይ ብኸፊል፣ ግን ደሓን ክደግማ የሕጽር ኣቢለ። ሕጂ እቲ ተፈጥራዊ ትዕድልቲ ኣሎ እንድዩ። ንኣብነት ረጒድ እንተ ደኣ ኮይኑ ክሳዕ ኣብዚ ንላዕሊ ገጹ ክበጽሕ ዝኽእል እንተ ደኣ ኮይኑ፣ እቲ ቴክኒካዊ ብቕዓት ስለ ዘይብሉ ግን ኣብዚ ገጹ ክሕጸር ይኽእል። እቲ ቴክኒካዊ ብቕዓት ምስ ኣጥረየ ግን ክሳዕ እቲ ዝግብኦ ክበጽሕ ይኽእል። ኪንኡ ግን ክሳዕ ኣብዚ ክበጽሕ ኣይክእልን እዩ። እቲ ተፈጥሮኣዊ ኣካይዳ ናቱ ኣይሕግዞን እዩ ናብኡ ክበጽሕ። ካብታ ዶብ ናቱ ግን ቁሩብ ክዝርጋሕ ይኽእል እዩ ምስ ልምምድ። ክንድቲ ቀጢን ብተፈጥሮኡ ዝኾነ ሰብ ኣብዚ ድበጽሕ ተኾይኑ ግን፣ እቲ ረጒድ ድምጹ ክበጽሕ ኣይክእልን እዩ። ፍሉይ ፍጥረት ተደይ ኮይኑ ማለት እዩ። ተረዲእኒ? ወዲና? እምበኣር፣ ስለ ብጽሞና ዝሰማዕኹምኒ የመስግነኩም። ኣብ ካልእ ኣጋጣሚ ብደሓን የራኽበና። የቐንየለይ። There's a fire starting in my heart, reaching a fever pitch, it's bringing me out the dark. Finally, I can see you crystal clear. Go ahead and sort me out, and I'll lay all stripped bare. See how I'll live with every piece of you. Don't underestimate the things that I will do. The scars of your love remind me of us. They keep me thinking that we almost had it all. The scars of your love, they leave me breathless. I can't help feeling.